أما حداريت زوبا سمينا وقيح بحري نزكاير زلو حرشا ولمعات نمعزاب أبنوسان زوباتات أفعابتن قروران عدتا كايدام نتعودتن زكاير التركبات نستخدمت وكيل إيرينا أبت زواهر مكنن نزل أخذ زبزاب برهان عند مسكال كأوروبي حرستوت نص زباف عبت من محدار كبابي نارو آنس ካብ ዘልምዕዎ ዘለዉ ሰፊሕ ሕርሻዊ ጎላጉል ርቡሕ ምህርቲ ንኽሓፍሱ ኣበርቲዖም ክሰርሑ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽጌረዳ ወልደ ጌርጊስ ኣብ ንኡሳን ዞባታት ኣፍ ዓበትን ቅሮራን ኣብ ዘካየደቶ ዑደት ኣዘኻኺራ ወይዘሮ ጽጌረዳ ኣብተን ንኡሳን ዞባታት ዝሰላሰል ዘሎ ትሕተ ቅርጺ ፕሮጀክት ጽሩይ ስተማይ ኣገልግሎት ቴሌፎን ንጥፈታት ሕርሻን ትካላት ማሕበራዊ ኣገልግሎትን በፂሕዎ ዘሎ ምዕባለታትን ድሕሪ ምዕዛብ ምስ ነበርቲ ኣብ ዘካየደቶ ርክብ ሓረስቶት ብናይ ክረምቲ ማይ ተጠቒሞም ሕርሻዊ ንጥፈታቶም ንምስፋሕ ኣብ ዘካየድዎ ጻዕሪ ውሕሉል ኣጠቓቕማ ማይን መሬትን ከዘውትሩ ናይ ምጅራፍን ምስራሕ ከትርታትን ስራሕ ብቐጻሊ ከካይዱ ተዋረድሎም ዘሎ ማሕበራዊ ኣገልግሎታት ብግቡእ ክጥቀሙሉ ምእንቲ ድማ ፋሕ ኢለን ዘለዋ ዓድታት ክጥርነፋ ኣተሓሳሲባ ዝኾነ ተርእዮናያን በጣም ዘጋጥም ሓረስቶት ቁልጡፍ ሓበሬታ ክህቡ ዘዘኻኸረት ወይዘሮ ጽጌረዳ መበቆላዊ ኣግራብ ታሪኻዊ ድፍዓትን ዝተፈላለዩ ጥንታዊ ኣሰራትን ንኸይበርሱ ከምኡውን ነበርቲ ብግቡእ ክዕቅብዎምን ኣብቲ ከባቢ ብናሃሪ ዘስፋሕፍሕ ዘሎ ገረብ ተምር ሙሳ ንምግታእ ህዝቢ ኣበርቲዑ ክሰርሕ ተላብያ ሎሚ ዓመት ኣብ ጎላጉል ኖሮ ኣንስ ዝተዘርአ ኣስታት 10,000 ሄክታር ቡልቱክ ሳላሁ ጡር ክራማት ኣብ ደረጃ ፍረ ከም ዝበጽሐ ዝገለጹ ሓረስቶት እቲ ምምሕዳር ከባቢ ብወገኖም ኣብ ኖሮ ኣንስ ማርሳ ጉልቡብን ኣግማት ንምስራሕ ናይ ማሽነሪ ሓገዝ ክግበረሎም ዘለዎም ሕጽረት ማሕበራዊ ኣገልግሎታት ክማልኣሎም ምሩጽ ዘርኢ ኣብ እዋኑ ክዳለወሎምን ምኽሪ ሰብ ሞያ ክወሃቦምን ተማሕጺኖም ጥምረትን ጽኑዕ ሓድነትን ካብ መለለይ ህዝቢ ኤርትራ እዩ ነዚ ሃገራዊ ክብርታት እዚ ዕላማ ዝገበረ ተጻብኦታት በብመድረኹ ክቀላቐል እኳ እንተጸንሐ በብዝመጾ ክፈሽልን ዕርቃኑ ክወፅን እዩ ጸኒሑ እዚ ኤርትራ ትውንኖ ጸጋዚ ድማ ወናኔት ብሩህ መጻሕፍት ከውን ኣብቂዕዋ ዘሎ ኣምባሳደር ኤርትራ ኣብ ኢጣልያ ኣብ ዘኣተኪሩ ንዘካየዶ ሰሚናር ፍሮይን ፍጹም ኣዋሃይዳቶላ ሓይሊ ኤርትራ ስኒትን ሓድነትን ህዝባ ስለ ዝኾነ ብስሙር ገስጋስ ውሕስ መጻን ብሩራእን ከምእትውንን ዘጠራጥር ከም ዘየለ ኣምባሳደር ኤርትራ ኣብ ሪፓብሊክ ኢጣልያ ኣቶ ፍስሐ ጴጥሮስ ገሊፆም ኣምባሳደር ፍስሐ ነዚ ዝገለጸ ብክልተ ሕዳር ንኤርትራውያን ተቐማጦ ከተማ ሚላኖ ኢጣልያ ብዝገበሮ ሰፊሕ ህዝባዊ ሰሚናር እዩ ብዛዕባ ህሉ ፖለቲካዊ ዲፕሎማስያዊ ቁጠባውን ልምዓታውን ገስጋስ ኤርትራ ብዝምልከት ሰፊሕን ዝርዝራውን መብርሂታት ዝሃበ ኣምባሳደር ፍስሐ ኣብ ምርጋጽ ውሕስነት መግቢ ትሕተ ቅርጺ ጥዕና ትምህርትን ካልኦት መሰረታዊን ማሕበራዊ ኣገልግሎትን ብህዝብን መንግስትን ዝሰላሰሉ ዘለዉ መደባትን ውጽኢቶምን ዱልዱል ባይታ ዘንጽፉ ምዃኖም ጠቒሱ ንሓድነትን ስኒትን ህዝቢ ኤርትራ ዕላማ ንዝገበሩ ሕብረ ብዙሃን ተጻብኦታት ብምልኣት ንምስዓር ናይ ምውዳብን ምንቃሕን ንጥፈታት ብዝሓየለ ክካየድ ምዃኑ ብርሆም ህዝቢ ዘይሳተፎ መደብ ክዕወት ከም ዘይክእል ዝሕብር ኣምባሳደር ፍስሐ ንዝያዳ ድማዕነት ካብ ወለዶታት እናተሰጋገረ ዝመጸ ክብርታት ብግቡእ ክስራሓሉን ክዕቀብን መሰረታዊ ዕማም ከም ዝኾነ ብምግላጽ ሃገር ቅድሚ ኩሉ ብምስራዕ ዕጥቅና ዕጥቂ ሓድነት ተወፋይነት ስራሕን ትምህርትን ክኸውን ይግባእ ክብል ኣስሚሩሎም ኤርትራውያን ነበርቲ ካርቱምን ከባቢያን ሱዳን ቁጠባዊ ሓርነት ንምጉንጻፍን ማሕበራዊ ፍትሕን ምንጋስን ብውህደት ኣብ ውሽጥን ወጻእን ዝነበር ህዝቢ ኤርትራን ሓይልታት ምክልኻልን ዝካየድ ዘሎ ልምዓታዊ መደባት ንምዕዋት ሎሚ እውን ከም ወትሩ ድልዋት ምህላዎም ኣብ ዘካየድዎ ኣኼባታት ህዝባዊ መኸተ ተረጋጊጾም ኣብቲ ኣኼባታት ፈጻሚ ጉዳያት ኤምባሲ ኤርትራ ኣብ ሱዳን ኣቶ ኢብራሂም እድሪስ ተረኺቡ ኣብ ዝሓለፈ 15 ዓመታት ምስ ኩሉ ግዳማዊ ተጻብኦታት ብመትከል ርእሰ ምርኮሳ ምርጋጽ ውሕስነት መግቢ ምውዳድ መሰረታዊ ትሕተ ቅርጺ ምምዕባል ዘመናዊ ሕርሻ ምዝርጋሕ ማሕበራዊ ኣገልግሎታትን ምምዕባል ዓቕሚ ሰብን ዘተኮሩ ዓበይቲ መደባት ከም እትሰላሰሉ ብምጥቃስ እዚ ፍርሒ ሓያል መኸተ ኣብ ውሽጥን ወጻእን ዝነበረ ህዝቢ ኤርትራን ውፉይ መሪሕነቱን ከም ዝኾነ ስሚሩሎ ኤርትራ ማሕበረ ቁጠባ መዳያ መዝገባቱ ዘላ ዓወታት ዱልዱል ሰረት ንዝበርኸ ምዕባለ ምዃኑ ዝጠቐሰ ኣቶ ኢብራሂም ንወፍሪ ዘድሊ ባይታውን ተነጺፉ ምህላው ብርሂቦም ተሳተፍቲ ኣብ መወዳእታ ሓፈሻዊ ስእሊ ልምዓታዊ ጉዕዞ ሃገሮም ዝህብ ሰሚናራት ቅጻልነት ክህልዎ ብምልባው ነቲ ጸብኦታት ብንቕሓት ገጢሞም ሓድነቶምን ውዳቤታቶምን ብምድልዳል ገስጋስ ሃገራዊ መደባት ንምድንፋዕ ተርኦም ከም ዘዕዝዙ ኣረጋጊጾም
ምምሕዳር ዞባ ማእከል ግርማ ከተማ ኣስመራ ንምዕቃብ ኣብ ጽገና ጎደናታት መስመራት ጽሩይ ዝተማይን ረሳሕ ፈሳስን ከምኡውን ካልእ ንጥፈታት ዘተኮረ ልምዓታዊ መደባትን የካይድ ኣሎ። ወኪል ኤሪና ኣብቲ ዞባ ዮናታን ይዕብዮ ንዝካየድ ዘሎ ጽገና መስመር ዝተማይ ብዝምልከት ጸብጻብ ኣዳሊሎ ያሲን ሳሌሕ ከቕርቦ ኢሉ ተባላሽዩ ጸንሐ ንሰሜናውን ደቡባውን ምብራቕ ኣስመራ ዝምግብ 30 ሜትሮ ዝነውሓቱ ዓቢ ሻምብቆ ጽሩይ ዝተማይ ተጸጊኑ ኣብ ክፍሊ ማይ ዞባ ማእከል ሓላፊ ምክትታል ፕሮጀክት ጀሜትራ ዮሐንስ ሙሉ ኣብ ዝሃቦ ሓበሬታ እቲ ሻምብቆ ንሾቕ ማይ ኣባሻውል ዕዳጋ ሐሙስ ከባቢ ጨርሒ ጃልያ ሞኖፖሊን ሰታታእቶን ከም ዘከፋፍል ጠቒሱ ብሓድሽ ከም እተተክአ ገሊጹ እዚ መስመር እዚ ብሓፈሽኡ ክረአ ከሎ ንፍርቂ ናይ ሰሜናዊ ወገን ናይ ኣስመራን ከምኡውን ናይ ሰሜናዊ ምብራቕ ናይ ኣስመራን ድምግብ ኮይኑ ነዊሕ ዓመታት ደገልገለ ብምዃኑ ምስ ዘለዎ እርጋን وقطال ما يامساسن قطال ناي ጽገና ስራሕትና ተጸሚና ጸኒሕና ሕጂ ግን ሓፈሻዊ ለውጥን ምምጻእ እቲ መስመር ብናይ ፒቪሲ ፓይፕ ይቀየራሎ ማለት እዩ። ሓላፊ ክፍሊ ማይ ዞባ ማእከል ኢንጂነር ገብረ ኺዳን ግርማጽዮን በወገኑ እቲ ዓቢ መስመር ኣስታት 50 ዓመት ስለ ዝገበረ ብሰንኪ እርጋን ከም እተባላሸው ምሕባር ህዝቢ ከምዚ ዝበለ ናይ መስመር ምብልሻው ምዝርኢ ቁልጡፍ ሓበሬታ ክህብን ውሕሉል ኣጠቕማማይ ከዘውትርን ኣተሓሳሲቡ ኣብ ብዙሕ ሕማቃት ከይከደኸሎ እቲ ህዝቢ كحبر الله قرأ ترتنا ماي مسرخبه سلازي وحد عمق وحلوانبر من 5 مسؤول سرحات أبوزح بتاتن أوري تو حد اللي قات منالوس يوم 5 تايم كابتم دي تغيروا تبوتات تسترفوا نه حاتين تبوتات نبريهم حجنا عاتون كاقص ندالنا مسكزي نلواو طمانا لو تخا يمصالو نبرتي ابزه بوريتو ክፍሊ ማይ ዞባ ማእከል ንምጽጋን ናይቲ መስመር ንዝወሰደ ስጉምቲ ብምስጋን ምጽጋን መስመራት ኣካል ውሕሉል ኣጠቓማማይ ስለ ዝኾነ ምምሕዳር ዞባ ማእከል ልዕሊ ኣቓልቦ ክቦ ኣዘኻኺሮም ማይ ክፈስስ ክርአ ከለኻ በዚ ፈስስ ኣሎ በዚ ኸዓ ተባላሽሎ ኢልካኒ ክፍሊ ሃብቲ ማይ ምሕባር ጽቡቕ እዩ ምክንያቱ እቲ ማይ ሰናዕና ማለት እንዲ ብኣጋ ክትሕብር ጽቡቕ እዩ ምክንያቱ ብኣጋ መፂኡ ኸዓ እቲ ነገር ፍወስ كابتن بيحجي زدل قدامنا زدل تخوينو تهم حبات رايا حبيرتا خنبال لنا نحنا بدرانا تبالاش ونقرات كم زي ترغيب له كم زي إلا خنحبر لنا إلى نبل الحزب الماني ناتو تقمص له زخونه عقبن تقولون يزلوا سويلو خري يبول زخونه نقر كبلاش يقول ويك تصبر له قالوا مات صير كم مفساس كن عقبه بلص ابا تقاقما خاني بزياده بتقاقما كتقم كله ما يكفز يبولو أبغى لقى تريو ما كاين كحصوالو تري ملو ليت ما يفسيسو كوفيتو مخت مصانا ندولو كفسس حدر اذا كن كسرانا هنا نايمن نحنا كوي بعلنا نخسر دلنا تهزبي بعلي زخسر دلو اذا بزياده خطقوم لزخل بومبا خفت نخل مش ديلا مصنحتو عصوا بالوا خيدالو انتلا تقملا تديلا كن كم تمصفليتو خاصوالالو بورد حمادي كتم أسمرا محبر نمحيالن أبركتو عبالات أب هجراوي مدبات نمبرخن أبرتيو كسرح مخانو نتفتات سبح نمجمجم بحمش تحدر أب زكايرو أخي باجريتهم أبتي وكلتي استفلاليا مينسترتاتن أساس لست نوسان زباطات كتم أسمرا كلاي درجة عبات سمرتن محبراتن استرخبلو جمجمة وأخيبا عدم منبر بورد حمادي كتم أسمرا وزارة أجستحيل أبز اسمع توكل نزيد أنحب لجأتاتن دخمتاتن بمللاي نعمة كلتشهن عسات حمشن بحيال ودابين تمرتن ترالي خمسنح مسرتها مخانو قيسا مدبات محبر نمعوات أبالات بزحايلك سرحة أزغاخيران حلافي بروجكت هامادي زوبا مأكلات أسمارهم قويتهم أبزهبو أستمرو دك أنسي إرترا بمسواتي استرقاقت أما عرنت عكبنن أدن فعنن تأمتن نابزل عالت إرزقيران كتعراب بمزخار أب كلها قرتت ألبول معتون هنت أون مداي بنتفت كساتفات لابيون نسدرا سواتن صقماتن كم حجازن العلي زعقب سرح كم زي اللي أمنو الزبا من دفرا معصادن مقنان أقل توافيرم زلو أبالات زباو سراويت قليتهم نساتهم أبزهبو ريتو قدم كرامات عم عقاب حمدن ماين مسقان ترقياتاتن كالي ما أتوتاون فتاتن كساتفوهم تسانو حب مذكر أبزوان زد ما ترخيبون زلو بركوت أتوت أبقوفون متاو نسدرا سواتن صقماتن يتحقاقزو مهلا محبيرهم
ኣዋሃድ ናይቲ መደባት ምሕረት ኣብ ግብሩ ዝሃቦ ሓበሬታ ካብ ዝሓለፈ ወርሒ ኣትሒዞም ኣብ 12 ምሕደራት ከባቢ ኣብ ሰሙን 3 መዓልቲ እናወፈሩ ናይ 200 ስድራ ቤታት ኣስታት 400 ጸማት ከም ዘሰላሰሉ ብምምልካት እቲ ሰራዊት ኣብዚ ጥራይ ከይተሓፅረ ኣብ ካልእ ማእዝታውን ጥፍታት እውን ይነጥፍ ከም ዘሎ ሓቢሩ ግራውቶም ካብ ዝተዓጽደሎም ስድራ ቤታት ኣብ ዝሃቦ ርእይቶ እቲ ብኣባላት ህዝባዊ ሰራዊት ዝተገብረሎም ሓገዝ ካብ ብዙሕ ወጻኢታትን ሃልክን ከም ዘድሓኖም ጠቒሶም ብህዝባዊ ሰራዊት ንዝተገብረሎም ሓገዝ ኣመስኪኖም ጨንፈር መንእስያት ሰራሕተኛታት ንኡዞባ ጊንዳ መንእሰይ ይንቃሕ ይወደብ ይተዓጠቕ ብዝብል ቴማ ረብዓይ ጉባኤኡ ኣቃኒዑ ኣብ መኽፈቲት ጉባኤ ኣማሓዳር ንኡዞባ ጊንዳ ኣቶ ዑመር ያሕያ ኣብ ዘስምዖ ቃል መንእስያት አንድ ሕቆ ሃገር ከም ምዃኖም መጠን ኣተሓሳስቦኦምን ንቕሓቶምን ብምብራኽ ኣብ ሃገራዊ መደባት ልምዓት ተሳትፎም ክዕዝዙን ኣብ ኣገዳሲ ዓውድታት ክነጥፉን ብምዝኽኻር ዝደለብዎ ሙያ ኣብ ምውርራስ ብሓላፍነት ከዓዩ ተላብዩ ሓላፊ ሃማማት ኣብቲ ንኡዞባ መምህር ደጀን ገብሩ ብወገኑ ብቑዕ መንእስያት ንምህናፅን መሪሕ ተልእኽኡ ክውን ንምግባርን ኣብ ዝተፈላለዩ ቀጸላታት ዝርከቡ መንእስያት በብዓውዶም ክውደቡ ከም ዝጸንሑ ጠቒሱ ቀንዲ ዕላማ ማሕበር መንእስያት ሰራሕተኛታት ዝሓሸ ተመክሮ ስራሕን ትምህርትን ብምውናን ሓድሕዳዊ ተመክሮ ንምልውዋጥን ሞያን ንምውርራስን ምዃኑ ኣረድዮም ሓላፊ ሃማማት ዞባ ሰሜናዊ ቀይሕ ባሕሪ መንእሰይ ኢድሪስ ዑስማን ድማ መንእሰይ ቀንዲ ቃላሲ ሕብረተሰብ ምዃኑ መንእስያት ሰራሕተኛታት ድማ መሪሕ ተራ ከም ዘለዎም ብምጥቃስ ኣብ ምዕዋት ዝወፅእ መደባት ስራሕ ኣበርቲዖም ክሰርሑ ተላብዮም ኣብ መወዳእታ ተጋባእቲ ናይ ዝሓለፈ 2 ዓመት ጸብጻብ ድሕሪ ምስማዕ 9 ዝኣባላታ ሓዳስ ኣካያዲት ኣካል መሪፆም እዚ ከምዚ ኢሉ እንከሎ ኣብ ንኡዞባ ናቕፋ ተመሳሳሊ ጉባኤ ክካየድ እንከሎ ኣብ ዝተረፋን ኡሳን ዞባታት ሰሜናዊ ቀይሕ ባሕሪ ክቕጽል ምዃኑ ዝረኸብናዮ ሓበሬታ የመልክት መንእስያት ህግደፍ ነበርቲ ሪያድን ከባቢኣን ንግስነት ስዑድ ዓረብ ብ5 ሕዳር ናይ ስነ ጥበባዊ ምርኢትን ስፖርታዊ ውድድራትን መደብ ከም ዘካየዱ ልኡኻት ሚኒስትሪ ዜና ካብቲ ቦታ ሓቢሮም እቲ ኣብ ኣዳራሽ ማሕበረኮም ዝተኻየደ መደብ ኣብ ንንሕዶም ዘሎ ተመክሮታት ብምልውዋጥ ብሃገራውነቶምን ክብርታት ሕብረተሰቦምን ተኾስኪሶም ዝዓብዩ ብቑዓት ዜጋታት ንኾኑ ዝዓለመ ከም ዝኾነ ኣቦ ወንበር መንእስያት ህግደፍ ኣብ ሪያድን ከባቢኣን መንእሰይ ኣድሓኖም ማሓር ገሊጹ ኣብ ስደት ዝርከቡ መንእስያት ታሪክ ሃገሮምን መንነቶምን ብግቡእ ንኽፈልጡ እቲ መደብ ሓጋዚ ምዃኑ ዝሓበረ ካብ ሽማግለ መኸተል ሪያድን ከባቢኣን ኣቶ ግርማይ የማነ ብኩሉ መዳይ ንቑሕ መንእሰይ ንምፍራይ ንዝካየድ ዘሎ ስራሕ ንምዕዋት ንዘሎ ድልውነት ኣረጋጊጹ እቲ መደብ ጉጅለ ባህሊ መንእስያት ሪያድን ከባቢኣን ብዘቕረበቶ ሙዚቃዊ ምርኢት ማዕሪጉ ምንባሩ ዝተቐሰቲ ሓበሬታ ኣመዛዘሚ ኣብ ዝተፈላለዩ ውድድራት ዝተዓወቱ ካብ ዝተፈላለዩ ሓለፍቲ ማሕበረኮም መዳልያታት ተዓዲሎም